ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ዋንጫ ዓለም ሶኒ 28 ሕዳር ብኣርባዕተ ግጥማት ቀጺሉ ውዒሉ። ኣቐዲመን ሃገራውያን ጋንታታት ካሜሮንን ሰርቢያንን ገጢመን። ሃገራዊት ጋንታ ካሜሮን ኣብ መኸፈት ናይ ምድብ ግጥማ ኣንጻር ስዊዘርላንድ ገጢማ ክትሰዓር እንከላ፣ ሰርቢያ እውን ብብራዚል ተሳዒራ ፋልማይ ዓወታ ንምምዝጋብ ናብዚ ግጥም ኣትያ። ካሜሮን ኣቐዲማ መበል 28 ደቂቕ ብመንገዲ ካስቴለቶ መሪሕነት ናይቲ ግጥም ሒዛ። ድሒራ ዝተበራበረት ሰርቢያ ኣብ ተወሰኸቲ ደቓይቕ ናይ ቅድሚ ዕረፍቲ ብመንገዲ ፓቫሎቪችን ሰርጆ ሚሊንኮቪች ሳቪችን ኣከታቲላ ክልተ ሸቶ ብምዝጋብ ነቲ ግጥም 2 ብ1 መሪሓቶ ንዕረፍቲ ወፂኣ። ኣብ ካልኣይ እብረ ኣጥቃዓይ ፉልሃምን ሃገራዊት ጋንታ ሰርቢያን ኣሌክሳንደር ሚትሮቪች ኣብ መበል 53 ደቂቕ ንድኽመት መስመር ምክልኻል ካሜሮን መዝሚዙ ሳልሰይቲ ሸቶ ሰርቢያ ኣመዝጊቡ። ኣብ መበል 57 ደቂቕ ሓለቓ ጋንታ ካሜሮን ቪንሰንት ኣቡበከር ናብ ሜዳ ተቐይሩ ድሕሪ ምእታው እቲ ግጥም ኣብ ትሕቲ ሙሉእ ምቁጽጻር ካሜሮን ኣትዩ። ኣቡበከር ኣብ መበል 63 ደቂቕ ካብ መንጎ ተኸላኸልቲ ሰርቢያ ሞሊቑ ሓንቲ ካብ ብሉጻት ሸቶታት ዋንጫ ዓለም ቀጠር ኣመዝጊቡ። ድሕሪ 3 ደቂቕ ናይዛ ሸቶ ኣቡበከር ብዝሃነጸ ኩዕሶ ቺፖ ሞቴንግ ኣብ ልክዕ ቦትኡ ጸኒሑ ሳልሰይቲ ሸቶ ካሜሮን ኣመዝጊቡ። ድሕሪ እዚ ዝተራእየ ፍሉይ ፍጻመ ብዘይምንባሩ እቲ ግጥም ብናይ ሓባር ውጽኢት 3 ብ3 ተዛዚሙ። ሓንቲ ቀረብን ሓንቲ ሸቶን ዝሃንደሰ ኣቡበከር ድማ ብሉጽ ተጻዋታይ ናይቲ ግጥም ተባሂሉ ተሰይሙ። ድሒረን ሃገራውያን ጋንታታት ጋናን ደቡብ ኮርያንን ገጢመን። ሃገራዊት ጋንታ ጋና ኣብ መኽፈቲ ጸወታ ብፖርቱጋል ክትርታዕ እንከላ፣ ደቡብ ኮርያ ድማ ኣንጻር ኡራጋይ ገጢማ ማዕረ ብዘይሸቶ 0 ብ0 ተፈላልያ ምንባራ ዝዝከር እዩ። ኮርያውያን ንቀዳሞት 10 ደቓይቕ ጸቕጢ ብምግባር እዮም ፈሊሞሞ። ጸቕጦም ግን ነዊሕ ክቕጽል ኣይከኣለን። ኣብ መበል 24 ደቂቕ ሳሊሱ ፋልመይቲ ሸቶ ጋና ናይቲ ምሸት ኣመዝጊቡ። ድሕሪ 10 ደቂቕ ሙሓመድ ቅዱስ ንዓወት ጋና ዘራጉረት እትመስል ካልኣይቲ ሸቶ ጋና ወሲኹ። እቲ ግጥም ብ2 ብ0 መሪሕነት ጋና ንዕረፍቲ ኣምሪሑ። ድሕሪ ዕረፍቲ ደቡብ ኮርያ ካልእ ጋንታ ኮይና ተመሊሳ። ኣብ መበል 58 ከምኡውን 61 ደቂቕ ብመንገዲ ቆማታት ኣጥቃዓያቸው ክልተ ተኸታተልቲ ሸቶታት ብምምዝጋብ ሙሉእ ብሙሉእ ናብ ጸወታ ተመሊሳ። ኣጥቃዓይ ጋና ሙሓመድ ቅዱስ ኣብ መበል 68 ደቂቕ ሳልሰይቲ ሸቶ ብምምዝጋብ እቲ መሪሕነት ደጊሙ ንጋና ኣረኪቡ። ድሕሪ እዛ ሸቶ ደቡብ ኮርያውያን ብተደጋጋሚ ናብ ልዳት ጓና እኳ እንተተጸግዑ ሸቶ ግን ከመዝግቡ ኣይከኣሉን። እቲ ግጥም ብዓወት ጋና 3 ብ2 ተዛዚሙ። ክልተ ሸቶ ዘመዝገበ ሙሓመድ ቅዱስ ድማ ብሉጽ ተጻዋታይ ናይቲ ግጥም ተጸዊዑ። ንወሳኒ ተጻዋታያን ኔይማር ብሰንኪ ማህረምቲ ካብ ናይ ምድብ ግጥማታ ከሲራ ዘላ ብራዚል ኣንጻርታ ኣብ ጽቡቕ ቁመና እትርከብ ስዊዘርላንድ እያ ገጢማ። እዘን ክልተ ሃገራውያን ጋንታታት ኣብ መኸፈት ናይ ምድብ ግጥማተን ዓወት ኣመዝጊበን ብምምጸአን ኣብዚ ግጥም ተዓዊተን ብኣግኡ ናብ ዝቕጽል ዙርያ ንምሕላፈን ኣብዚ ወሳኒ ጸወታ ተራኺበን። እዘን ክልተ ሃገራውያን ጋንታታት ኣብ ቀዳሞት 45 ደቓይቕ ብዘይሸቶ 0 ብ0 እየን ተፈላልየን። ድሕሪ ዕረፍቲ ኣብ መበል 63 ደቂቕ ብራዚል ብመንገዲ ቪኒሲየስ ጁኒየር ሸቶ ኣመዝጊባ እኳ እንተነበረት፣ ማእከላይ ዳኛ ብሓገዝ ቫር ተሰኒ ካብ ጸወታ ወጻእ ብምባል ሰሪዝዋ። ጸወታ ናብ ማዕረ ውጽኢት ኣብ ዘምርሓሉ ዝነበረ እዋን ካዝሜሮ ኣብ መበል 83 ደቂቕ ብልጽቲ ሸቶ ኣመዝጊቡ። ድሕሪ ሸቶ ካዝሜሮ ፍሉይ ተርእዮ ብዘይምንባሩ እቲ ግጥም ብዓወት ብራዚል 1 ብ0 ተዛዚሙ። ብራዚል ንፈረንሳ ተኸቲላ ኣብ ግጥማት ኣውዲቕካ ምሕላፍ ቦታኣ ዘወሓሰት ካልኣይቲ ሃገራዊት ጋንታ ኮይና። ናይ መወዳእታ ናይ ምድብ ግጥማት ዋንጫ ዓለም ሰሉስ 29 ሕዳር ብኣርባዕተ ግጥማት ክቕጽል እዩ። በዚ መሰረት ኤኳዶር ኣንጻር ሰኔጋል፣ ሆላንድ ኣንጻር ቀጠር፣ ኢራን ኣንጻር ሕቡራት መንግስታት ኣሜሪካ፣ እንግሊዝ ድማ ኣንጻር ዌልስ ክጻወታ እየን። ሃገራውያን ጋንታታት ሰኔጋልን ኤኳዶርን ዘካየዶ ግጥም ኣዝዩ ወሳኒ እዩ። ኣብዚ ግጥም ዓወት ዘመዝገበት ሃገር እያ ናብ ዝቕጽል ዙርያ ክትሰግር። እዘን ክልተ ሃገራውያን ጋንታታት ኣቐዲመን ኣብ ዘካየድኦ ክልተ ምሕዝነታዊ ግጥማት ኣብ ክልቲኡ ሰኔጋል እያ ተዓዊታ። ኣብ ግንቦት 2002 1 ብ0፣ ኣብ 2005 ድማ 2 ብ1። ኤኳዶር ኣብ ዋንጫ ዓለም ኣንጻር ኣፍሪቃውያን ሃገራት ኣቐዲማ ተራኺባ ኣይትፈልጥን እያ። ብኣንጻሩ ሰኔጋል ኣንጻር ደቡብ ኣሜሪካውያን ሃገራት ኣብ ዘካየደቶ ክልተ ግጥማት ዓወት ኣይቀንዓን። ሓንሳብ ተረቲዓ፣ ሓንሳብ ድማ ማዕረ ተፈላልያ። ኤኳዶራውያን ኣብዚ ግጥም ካብ ስዕረት እንተተሓይቦም፣ ኣብ ታሪኾም ንኻልኣይ ግዜኦም ናብ ዝቕጽል ዙርያ ክሰግሩ እዮም። ካብ ምድቦም ድማ ንፈለማ ግዜ ከይተረትዑ ክወጹ እዮም። ንቐጠር 3 ብ1 ዝረትዐት ሰኔጋል ኣብ ታሪኻ ንኻልኣይ ተኸታታሊ ዓወት ዋንጫ ዓለም ተማዕዱላ። ሰኔጋል ድሕሪ 2002 ንፈለማ ግዜ ናብ ዝቕጽል ዙርያ ዘሕልፈ ዕድል ሒዛ ናብ ናይ ሳልሳይ ምድብ ጸወታ ተምርሕ ዘላ። ኤኳዶር ኣብ ዝሓለፉ ክልተ ግጥማታ ሸውዓተ ፈተነታት ክካየደላ እንከሎ፣ ሓንቲ ሸቶ ጥራይ እያ ተመዝጊባታ። ኣብ ዋንጫ ዓለም 2014 20 ዕላመን ዝሓለዋ 55 ፈተነታት ተኻይድላ። ኢነር ቫሌንሽያ ሽዱሽተ ሸቶ ኤኳዶር ኣብ ዋንጫ ዓለም ብምምዝጋቡ ኣብ ቅድሚት ዘሎ ተጻዋታይ እዩ። እዘን ሽዱሽተ ሸቶ ካብ ትሽዓተ ፈተነታት እዩ ኣካይድወን። ቫሌንሽያ ኣብዛ ግጥም ሓንቲ ሸቶ ምስ ዘመዝግብ ኣብ ሸውዓተ ተኸታተልቲ ግጥማት ዋንጫ ዓለም ሸቶ ዘመዝገበ ናይ ፈለማ ተጻዋታይ ክኸውን እዩ። ሃገራውያን ጋንታታት ሆላንድን ቀጠርን ኣብ ታሪኸን ኣብ ኩሉ ውድድራት ተራኺበን ኣይፈልጣን እየን። ሆላንድ ኣብ ዋንጫ ዓለም ኣንጻር ኤስያውያን ሃገራት ኣብ ዘካየደተን ኣርባዕተ ግጥማት ኣብ ኩለን ተዓዊታ። 11 ሸቶ ከተመዝግብ እንከላ ሓንቲ ሸቶ ድማ ተመዝጊባታ። ሆላንድ ኣብ ዋንጫ ዓለም ንራብዓይ ግዜኣ ኣንጻር የንጋዲት ሃገር ትጻወት ዘላ። ኣብ 1974 ከምኡውን ኣብ 1978 ብተኸታታሊ ብሃገራውያን ጋንታታት ጀርመንን ኣርጀንቲናን ክትርታዕ እንከላ፣ ኣብ 2014 ግን ንብራዚል ኣሰኒፋታ። ሆላንድ ኣብ ታሪኻ ሓንሳብ እያ ኣብ ሳልሳይ ናይ ምድብ ግጥማት ተረቲዓ። ኣብ ኣርባዕተ ተዓዊታ፣ ኣብ ሰለስተ ድማ ማዕረ ተፈላልያ። ቀጠር ኣብ ዝሓለፈ ክልተ ናይ ምድብ ግጥማታ ምስዓራ ዝፍለጥ ኮይኑ፣ ኣብዚ ግጥም ደጊማ ስዕረት ምስ እተመዝግብ ኣብ ታሪኽ ዋንጫ ዓለም ኣብ ሰለስተ ተኸታተልቲ ግጥማት ዝተረትዐት ፋልመይቲ ሃገር ክትከውን እያ። ኣብ ዝሓለፉ ሽዱሽተ ውድድራት ዋንጫ ዓለም ኣብታ ሓሙሽተ የንገድቲ ሃገራት ንሳልሳይ ናይ ምድብ ግጥመን ተዓዊተናሉ እየን። ሆላንድ ኣንጻር ኤኳዶር ማዕረ ኣብ ዝወጸትሉ ጸወታ ክልተ ፈተነታት ጥራይ እያ ኣካይዳ። እዚ ቁጽሪ እዚ ድሕሪ 1966 ዝወሓደ ብኤውሮጳዊት ሃገር ዝተመዝገበ ቁጽሪ እዩ። የንጋዲት ሃገር ቀጠር ኣብ ዝሓለፉ ክልተ ግጥማታ ሓሙሽተ ሸቶታት ተመዝጊብዋ እዩ። ኣብ ታሪኽ ዋንጫ ዓለም ልዕሊ ሓሙሽተ ሸቶታት ዝተመዝገባ የንጋዲት ሃገር የላን። ኣጥቃዓይ ሆላንድ ጋክፖ ኣብ ዝሓለፉ ክልተ ግጥማት እታ ሃገራዊት ጋንታ ክልተ ሸቶ ከም ዘመዝገበ ዝፍለጥ እዩ። ኣብ ግጥም ኣንጻር ቀጠር ሓንቲ ሸቶ ምስ ዝውስኽ ራብዓይ ሆላንዳዊ ኣብ ሰለስተ ተኸታተልቲ ግጥማት ዋንጫ ዓለም ሸቶ ዘመዝገበ ክኸውን እዩ። ኣቐዲሞም ጆን ኔስኬንሰን ኣብ 1974፣ ዴኒስ በርካምፕ ኣብ 1994፣ ዌስሊ ሽናይደር ድማ ኣብ 2010 ነዚ ታሪኽ ዝበጽሕዎ ሆላንዳውያን እዮም። ግጥም ሃገራውያን ጋንታታት ኢራንን ኣሜሪካን ኪነ ኩዕሶ እግሪ ብፖለቲካዊ መልክዕ ክረአ ዝኽእል ግጥም እዩ። እዘን ሃገራውያን ጋንታታት ድሕሪ 2000 ዓመተ ምህረት ኣብ ዝኾነ ውድድራት ተራኺበን ኣይፈልጣን እየን። ኣብ ጥሪ 2000 ኣብ ዘካየድኦ ምሕዝነታዊ ግጥም ግን ማዕረ 1 ብ1 ተፈላልየን። እዘን ሃገራውያን ጋንታታት ኣብ ዋንጫ ዓለም ፈረንሳ 1998 ዝተረኸባ ኮይነን፣ ኣብቲ ግጥም ድማ ኢራን ንኣሜሪካ 2 ብ1 ብምርታዕ ካብቲ ውድድር ከም ዝገለፈታ ዝዝከር እዩ። ኣሜሪካ ኣብ ሸሞንተ ግዜ ተሳትፎ ኣብ ዋንጫ ዓለም ኣብቶም ሸውዓተ ኣብ ሳልሳይ ናይ ምድብ ጸወታ ተረቲዓ። ኣብ ግጥም ኣንጻር ዌልስ ዝተዓወተት ኢራን ኣብዚ ግጥም ኣብ ታሪኻ ኣብ ሓደ ውድድር ክልተ ተኸታተልቲ ዓወታት ዋንጫ ዓለም ንምምዝጋብ እያ ክትኣቱ። ኣሜሪካ ኣብ ዝሓለፉ 14 ግጥማታ ኣብ ዋንጫ ዓለም ኣብ ክልተ ግጥማት ጥራይ እያ ተዓዊታ። ኣብ ሽዱሽተ ማዕረ ተፈላልያ፣ ኣብ ሽዱሽተ ድማ ተረቲዓ። ኣሜሪካ ኣንጻር እንግሊዝ ኣብ ዘካየደቶ ካልኣይ ናይ ምድብ ግጥማ ማዕረ 0-0 ብምፍላያ ዝፍለጥ እዩ። ኣሜሪካ ነዚ ሸቶ ዘይተረኣዮ ማዕረ ውጽኢት ከተመዝግብ ድሕሪ 35 ግጥማት ንፈለማ ግዜ እዩ። ኣሜሪካዊ የኑስ ሙሳ ኣብዛ ግጥም መበል 20 ዓመቱ ክመልእ እዩ። ኣብዛ ጸወታ እንተተሰሊፉ ድማ ናይ ፈለማ ኣሜሪካዊ ተጻዋታይ ኣብ ዋንጫ ዓለም ኣብ ዕለተ ልደቱ ዝተጻወተ ክኸውን እዩ። ሃገራውያን ጋንታታት ዌልስን እንግሊዝን ኣብ ዝሓለፈ ሽዱሽተ ርክባተን ኣብ ኩሉ እንግሊዝ እያ ተዓዊታትሉ። እንግሊዝ ኣብ ታሪኽ ዋንጫ ዓለም ኣንጻር ዌልስ ንፈለማ ግዜ ክትራኸብ። ኣቐዲማ ኣንጻር ብሪጣናውያን ጋንታታት ኣብ ዘካየደቶ ሰለስተ ግጥማት ኣብ ኩለን ተዓዊታ እያ። ሃገራዊት ጋንታ እንግሊዝ ኣብ 14 ግዜ ተሳትፎ ኣብ ዋንጫ ዓለም ኣብ ክልተ ውድድራት ጥራይ እያ ሳልሳይ ናይ ምድብ ጸወታ ተረቲዓ። ኣብ ሸውዓተ ተዓዊታ፣ ኣብ ሓሙሽተ ድማ ማዕረ ተፈላልያ። እንግሊዝ ኣብ ግጥም ኣንጻር ኣሜሪካ ማዕረ ከም ዝተፈላለየት ዝዝከር እዩ። እዛ ሃገራዊት ጋንታ ኣብ 12 ግጥማት ዋንጫ ዓለም ማዕረ ዝተፈላለየት ፋልመይቲ ሃገር ብምዃን ኣብ ቅድሚት ትስራዕ። ዌልስ ኣብ ዝሓለፉ ክልተ ናይ ምድብ ግጥማት ዓወት ኣይቀንዓን። ኣንጻር ኣሜሪካ ማዕረ ተፈላልያ፣ ብኢራን ድማ ተረቲዓ። እንግሊዝ ኣብ ኩለን ውድድራት ኣብ ዳሕረዎት ሸሞንተ ግጥማታ ኣብ ሓንቲ ግጥም ጥራይ እያ ተዓዊታ። ኣብ ሰለስተ ተረቲዓ፣ ኣብ ኣርባዕተ ድማ ማዕረ ተፈላልያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣